ሬድዮ ኤረና ናጻ ድምፂ ኤርትራውያን ዝኸበረ ሰላምታና ተቐበሉ ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና ትከታተሉ ዝኸበርኩም ሰማዕትና ናይ ሎሚ ሶኒ 28 ሕዳር 2022 ዜና እንሆ ፈለማ ኣርእስታቱ ኣብ ኢትዮጵያ ትግባረ ስምምዕ ምቁራጽ ተኹሲ ዝከታተል ኣካል ሕቡራት ሃገራት ናብ መቐለ ክዋፈር ተኽእሎ ከም ዘሎ ተገሊጹ ን43 ዓመታት ንኢኳቶርያል ጊኒ ዝመርሐ ፕሬዚደንት ንተወሳኺ 5 ዓመታት ኣብ ስልጣን ክቕጽል እዩ ምስ ሩስያ ኣብ ኩናት ትርከብ ዩክሬን ንሱዳን ኬንያን ናይጀርያን ዝውዕል 125,000 ቶን ስርናይ ብረድኤት ክትልግስ እያ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ሰሜን ኢትዮጵያ ንክልተ ዓመታት ዝቐጸለ ደማዊ ኩናት ደው ንምባልን ብፖለቲካዊ ዘተ ንምቕጻሉን ኣብ 2 ሕዳር ኣብ ደቡብ ኣፍሪቃ ከተማ ፕሪቶርያ ዝተበጽሐ ስምምዕ ትግባርኡ ንምክትታል ሓደ ኣካል ሕቡራት ሃገራት ናብ መቐለ ክዋፈር ተኽእሎ ከም ዘሎ ዲፕሎማስያውን ምንጭታት ኣሚቶም እዚ ዝግለጽ ዘሎ ፍሉይ ልኡኽ ሕብረት ኣፍሪቃ ብሰሜን ኢትዮጵያ ኦሉሴጉን ኦባሳንጆ ዝመርሖ ኣካል ድሕርቲ ዝተበጽሐ ስምምዕ ዝሓለፈ ሰሙን ኣብ መቐለ ፈላሚ ዑደት ብምክያድ ምስ ሰበስልጣን ትግራይ ምስ ተዘራረበ እዩ መንግስቲ ኢትዮጵያ ይኹን ወከልቲ ትግራይ ብዛዕባ ምውፋር ስምምዕ ምቁራጽ ተኹሲ ዝከታተል ኣካል ሕቡራት ሃገራት ብዝምልከት ዛጊት ዝኾነ ሓበሬታ ኣይሃቦን እቲ ብመንጎኝነት ሕብረት ኣፍሪቃ ዝተበጽሐ ስምምዕ ዘገም እናበለ ናይ ትግባረ ምልክታት የርኢ እኳ እንተሎ ምውፃእ ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ግና ክሳብ ሕጂ ኣሰሓቢ ኮይኑ ይቕጽል ኣሎ ከም ቀዳማይ ስጉምቲ ዝተወስደ ምብጻሕ ሕጹጽ ረድኤት ናብ ትግራይ ጀሚሩ እኳ እንተሎ ምስ ዘሎ ከቢድ ቅልውላው ዝዳረግ ከም ዘይኮነ ሰበስልጣን ናይቲ ክልል ኣመልኪቶም ኣብ ርእሲ እዚ ከም ባንክን ቴሌፎንን ዝኣመሰለ ኣገልግሎታት ምጅማር ኣካልቲ ዝተበጽሐ ስምምዕ እኳ እንተኾነ ዛጊት ዝተበገሰ ነገር የለን ኣብ ዓለም ካብ ዘለው መራሕቲ ሃገራት ንዝነውሓ ዓመታት ኣብ ስልጣን ዝርከብ ፕሬዚደንት ኢኳቶርያል ጊኒ ቴዎዶር ኦቢያንግ ንጉዌማ ቦሳጎ ብሰንበት 20 ሕዳር ኣብ ዝተኻየደ ምርጫ 94.5 ሚእታዊት ናይ ድጋፍ ድምፂ ብምርካብ ንተወሳኺ 5 ዓመታት ኣብ ስልጣን ንምቕጻል ከም ዝተዓወተ ገሊጹ ኣብቲ ልዕሊ 98 ሚእታዊት ኣድመጽቲ ድምፆም ከም ዝሃብሉ ዝተሓበረ ምርጫ 15 ፖለቲካውያን ሰልፍታት ምስቲ ፕሬዚደንት ብልፍንቲ ብምሕባር ከም ዝተወዳደራ ተገሊጹ ጽልዋ ዘለዎም ተቃውምትን ውድባትን ኣብ ዘይብላ ኢኳቶርያል ጊኒ ዕድሚኡ 80 ዓመት መሊኡ ዘሎን ነቲ ሃገር ን43 ዓመታት ዝመርሐን ቴዎዶር ኦቢያንግ ኣብቲ ብሃንደበ ዝተኻየደ ምርጫ ክዕወት ምዃኑ ብኣግኡ ተገሚት እዩ ኢኳቶርያል ጊኒ ካብ 1991 ኣትሒዛ ነዳዲ ከተፍርብ ብምጅማራ ኣብ ትሕቲ ሰሃራ ካብ ዘለዋ ሃገራት ኣፍሪቃ ምስ ብዝሒ ህዝባ ብምንጻር ብሓፈሻዊ እቶታት ኣብ ሳልሳይ ደረጃ ከም እትስራዕ ጸብጻባት ቁጠባ የመልክት ይኹን እምበር ካብ 1.4 ሚልዮን ህዝቢ ተሃገር እቲ ዝበስሐ መዓልታዊ እቶቱ ካብ $2 ከም ዘይሓልፍ ጸብጻብ ባንኪ ዓለም ይጠቅስ ሓደ ካብ ጠንቅታት ናይዚ ድማ ብሰበስልጣን መንግስትን መሻርክቱን ዝፍጸም ብልሽውና ምጥፋእን ዝርገትን ሃብቲ ሃገር ምዃኑ ይውቀስ ትራንስፓረንሲ ኢንተርናሽናል ኣብ 2021 ብዘቕረቦ ጸብጻብ መሰረት እዛ ኣብ ምዕራብ ኣፍሪቃ ትርከብ ንእሽቶ ሃገር ብብልሽውናን ዝርገትን ኣብ 8ይ ደረጃ ትስራዕ ምስ ሩስያ ኣብ ኩናት ትርከብ ዩክሬን ንሱዳን ኬንያን ናይጀርያን 125,000 ቶን ስርናይ ብረድኤት ክትልግስ ምዃና ኣፍሊጣ ካቢነ ሚኒስትራት ዩክሬን ብ24 ሕዳር ኣብ ዘካየዱ ኣኼባ ኣብ ኣፍሪቃ ኣንጸላሊኑ ዘሎ ናይ መግቢ ቅልውላው ንምሕጋዝ ብፕሬዚደንት ቮሎዲሚር ዘለንስኪን ዝቐረበ እማመ ድሕሪ ምጽዳቕ እቲ ረድኤት ክልኣኽ ተወሲኑ ዘሎ የመን እውን ተኸፋለይቲ ብዩክሬን ዝተለገሰ ናይ ስርናይ ረድኤት ምዃና መግለጺ ሚኒስትር ጉዳያት ወጻኢ ሓቢሩ መንግስቲ ዩክሬን ብተወሳኺ መልኣኺ ንኣስታት 64,000 ቶን ስርናይ ዝኸውን $24 ሚልዮን ሰሊዑ ኣሎ እቲ ዝተረፈ ድማ ብለገስቲ ኣካላትን ሕቡራት ሃገራትን ናብዘን 4 ሃገራት ክበጻጻሕ ትጽቢት ኣሎ ዩክሬን ኣብ ወርሒ መስከረም እውን 10,000 ቶን ስርናይ ኢትዮጵያን እትርከበን ሃገራት ቀርኒ ኣፍሪቃ ብረድኤት ምልጋሳ ኣይርስዓን ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን